ተረዲኡካ ኣሎ ሳሚ ሓወይ? ሕጂ እንታይ ኮይኑ ኣብ መንጎ ኣውራጃ፣ ኣብ መንጎ ቀቢላ፣ ኣብ መንጎ ሃይማኖት ፋሕፋሕ ዝበለ። ኣነ ሓንሳብ ሓንሳብ እንታይ ይብል፣ ድሕሪ ኢሳያስ ኣፈወርቂ እንታይ ክመጽእ እዩ? በቃ ድሕሪ ኢሳያስ ኣፈወርቂ ኤርትራ ሱዳን ርኢኻ ረኣያ። ድሕሪ ኢሳያስ ኣፈወርቂ ኤርትራ በቕዳድ ርኢኻ ረኣያ። ወረ ካብኡ ዝኸፍአት ሩዋንዳ ርኢኻ ረኣያ። ምኽንያቱ ኣነ ሓደና ብቀቢላ ኣሎ፣ ሓደና ብሃይማኖት ኣሎ፣ ሓደና ብኣውራጃ ኣሎ፣ ሓደና ማእለያ ዘይብሉ ቃልሲ ከባቢ 300ን ገለን ዝኾና ደንበ ዕንክሊል ኣለዋ ኣብዚ። ኣለዋ። ኣብ ኤርትራ ግን ሓደ ፓርቲ እዩ ዘሎ፣ እዚ ህግደፍ ዝበሃል ማለት እዩ። እሱ ከዓኒ ሕማቕ ይኩን ብጽቡቕ ዓለል ኣገል ስድራና ይመውት የለን ኣብኡ፣ ስድራና ይጠሚ የለን። ኤርትራ ፊዮርን ፊዮሪ እያ ትኸውን ዘላ። ኤርትራ እቶም ወዲ ሓጂ ጽባሕ ካልእ ክትዛረብ ኢኻ፣ ግደፈና በጃኻ። ጽናሕ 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 ሓቢቢ፣ ጽናሕ ጽናሕ ሓቢቢ፣ ኣነ ዝዛረቦ እናተረዳእኒ እየ ዝዛረብ ዘለኹ። ኤርትራ መን ክመርሓ? ውፉይ ኣበይ ክወስዳና ዓባይ ትግራይ? መን ክመርሓ? ሓደ ኣስላማይ ኣበይ ክወስዳና ስዑድያ? ኣይሰርሕን እዩ። መስዋእቲ ዝሓት ውፉይ ደኣ ምስ ሻዕብያ ኢልካ ኢሎም። ሓንሳብ ሓንሳብ ደሓን ጽንሕኒ ጽንሕኒ ሄለን ሓፍተይ ጽንሒ። ኣነ ናይ ሄለን የሕዝነኒ እዩ። ናትኪ ሄለን እስኺ የሕዝነኒ እዩ። ኣዴኻ ትደፋእ። ሕጂ እንታይ ክብል ደልየ? ደንበ ተቃውሞ ብጥራሽ የለን። እንታይ ደኣ ኣሎ? ናይ ገንዘብ ምውህላል ኣሎ። ብህዝቢ ትግራይ ወዲ ሓጃጅ ይምርሓና ደሓነይ። ወዲ ሓጃጅ ይምርሓና። ኣይመርሕን እዩ። ኣይመርሕን እዩ። ኣይመርሕን እዩ። ወዲ ሓጃጅ ኣይመርሕ ዋላ ወዲ ፈንጂ ይመርሕ። ህዝባዊ ግንባር ዝተቃለሰ ዋጋ ዝኸፈለ እስያስ እንተኸይዱ 10,000 እስያስ ኣለዉ። እሶም እዮም ዝመርሑ። ስዒድ ተወከልከ? ስዒድ ተወከል በቃ ደሓነይ እሞ። ዋላ ስዒድ ኣይመርሕን እዩ። ዝመርሕ ኣብታ ኤርትራ ዘሎ ኣብቲ መሪር ቃልሲ ዘሎ እቶም ሰራዊት ዘለዎ ዋላ ይኹን ዋላ ገለ ንሶም እዮም ዝመርሑ። ኣብዚ ኮፍ ኢልካ ከም ወዲ ሓጂ ባድላን ከረባታን ኦክያለ ጌርካ በዚ ካፌኻ እናሰተኻ መን ከምርሓካ? ትምህርቲ ስለ ዘለኻ ትመርሕ? ከምኡ ዝበሃል የለን። ቀዛፊ ትምህርቲ ዘይነበሮ እዩ ዝመርሓ ነይሩ። ወላ ብዕድልና ወላ ጡፍጣፍ እናገበርና ክንመርሓ ኢና ከምዚ እናበልና። ናብዚ እንድሕር ከይዳ ምስ የመን ዕርቂ ክንገብር ኢና። ከምዚ ናይ ቆልዑት ማለት እዩ። ስለዚ እቲ ዝደኸመ ጥራይ እዩ ነዛ ሃገር እዚኣ ዋጋኣ ዝፈልጥ። ኢሳያስ ትግራዋይ እንድሕር ኮይኑ ሓንሳብ ኢሳያስ ትግራዋይ እንድሕር ኮይኑ ኣነ ከዓ የመናዊ ክኸውን እየ። ንስኻ ከዓኒ ገለ ክትከውን ኢኻ። እታ ኤርትራ በይና ክትተርፍ እያ። ኢሳያስ ኦባማ ናይ ኣሜሪካ ኬንያዊ ከሎ እዩ ዝመርሓ ነይሩ። ኢሳያስ ወዲ ሃገር 30 ዓመት ወዲ 16 ዓመት ከርተት ዝበላላ ሃገር ዋጋኣ ስለ ዝፈልጥ እዩ ከዓ ዘብላ ዘሎ። ኣነ እንታይ ይብል ዕድመን ጥዕናን ኢሳያስ ኣይሙት። ንምንታይ መሲሉካ ኣይሙት? ኢሳያስ ክመውት የብሉን። ንምንታይ? ኢሳያስ በቃ ክጸንሕ ኣለዎ። ክሳብ እዚ ደንበ ዕንክሊል ተጸሚቑ ኣብ ሓደ ዝመጽእ እንተመጺኡ፣ እንተዘይኮይኑ ኢሳያስ ከይዱ ኣብርሃም ክመጽኡ፣ ኣብርሃም ከይዱ ብርሃን ክመጽኡ፣ ብርሃን ከይዱ ኤልሳ ክትመጽእ፣ ኤልሳ ከይዳ ከኣ ወዲ ሓጂ ክመጽእ። የቐንየለይ። ወዲ ኣለኹ። ሓጻር ዶ ክዛረብ? የቐንየልና ወዲ ሓጂ። ሕጂ ናብ ናይ ሄለን እያ፣ ናይ ሄለን፣ ሄለን ፕሊዝ ሳሚ። መትሓዚ እንዶ ስኢና ኣሎ ናይ ወዲ ሓጂ ዘረባ ሓቁ እዩ። መን ኢልዎ? ስማርት ኢኻ ግን መትሓዚ የብልካን ወዲ ሓጂ። ሓንሳእ ሻዕብያ እዮም ክትብል ጸኒሕካ መሊስካ ናብ ትግራይ ትሰዶም። ሓንሳእ ገለ ትብል። ኢሳያስ ባይ ዘ ወይ ትግራዋይ ብምዃኑ ድቃወሞ ሰብ የለን። ጥዑይ ገይሩ መሪሕና ነይሩ እንተዝኸውን ሽግር ኣይብነበሮን። ንዓና ድገርመና ደሎ ተጋሩ እንዳጸልኡ ንኢሳያስ ዘኽብሩ ማለት እዩ፣ እውን ዝመልኩ ማለት እዩ። ሓንቲ ጽብቕቲ ተዛረብካያ፣ ተቃውሞ ደንበ የለን ትብል ኣለኻ። እንድሕር ደየለ ምተዛረብናሉ። ግን እቲ ጸገም ገሊጽካዮ። ኣብ ሓደ ክሳብ ዘይመጸ ዋላ ኢሳያስ ይንበር ኢልካ። ኦኬ፣ ሕጂ ወዲ ሓጂ ሓወይ እንድሕር ደኣ እቲ ተቃውሞ ደንበ ጸገም ኮይኑ ዋይ ክንዕርዮ ደይ ንፍትን? ካብ የለን ገለ ንብልሲ እንድሕር ሕማቕ ኣሎስ ዋይ ኣነ ሕጂ እዚ ኣይርድኣንን እዩ። ናይ ኤርትራውያን ገለ ብኣውራጃ ገለ ብሃይማኖት ገለ መለያ ሓደ ጸላኢ ኣለና። ሓቢርና ስለምንታይ ኢና ንዕኡ ደይ ንቃለሶ? ወይን ከኣኒ ኣብ ሓደ ዘምጽኣና መድረኽ ደይ ንኸፍት? ሕጂ እሱ እዩ ክስርሓሉ ዝግባእ እምበር ንሕና ሞይትና ደቂ ደቅና ሞይቶም ኩሉ ህዝቢ ኤርትራስ በቃ ከምዚ ዓይነት ሕብረተሰብ ነይሩ እዩ ክበሃል ክንጠፍእ ኢና ማለት እዩ። ስለዚ ክምልሰልክ እዚኣ ይህሉ። ሓጻር ሓጻር ጆን ብላክ ንሓማሴን እናሃረመኪ ከሎ ባርያ ናቱ ኮይንኪ ትኸዲ ኣለኺ። ጆን ብላክ ባርያ ናቱ ናይ ጆን ብላክ ንዓይ መራሒ ኣይኮነን። ብዝኾነ እሱ ናቱ ክምልሰልክ ሄሉ ክምልሰልክ ኩሉ ሓፍተይ እንታይ ኣሎ መሲልካ ኣብቲ ከባቢና እቲ ህዝቢ ኤርትራ ፍርሒ ኣለዎ ካብ ኢሳያስ ወዲኡ እዩ ምስ ኢሳያስ ኤርትራ ቀደም እዩ ወዲኡ ተወዲኡ ወይ በቃ እዚ መንግስቲ ከም ዘይኮነ ወላ ሓንቲ ከም ዘይገብረሉ ነታ ሃገር ወዲኡ ወይ ግን ተቐዲ ሽግር ኮይኑ ዘሎ እንታይ መሲልኪ ሄሉ ፍርሒ ኣለዎ ኣብቲ ከባቢኡ ርእይዎ እዩ ሊብያ ትማሊ እንታይ እንታይ ነይራ ንቀዛፊ ንምውራድ ክንደይ ኣድማ እዩ ተገይሩ? ክሳዕ ቀዛፊ ካራ ብመዓኮር ዝኣትዎ እዩ ኮይኑ። ብድሕሪኡ እንታይ ኮይና ሊብያ? ነበረያ ነበረ። እንታይ ነበረ? ሊብያ ነበረት። ተረዲእክኒ ሄሉ? ግብፂ ከይዶም በቃ እዚ ቢልየነር ኮይኑ ገለ መለ ገለ ኢሎም ነዚ መራሒ ደርብዮሞ። ኣብዚ ስኩዌር ወፂኦም በቃ እቶም ሙስሊም ክሰግዱ ከለዉ እቶም ክርስትያን ሕልውዎም፣ እቶም ክርስትያን ክፅልዩ ከለዉ እቶም ሙስሊም ይሕልውዎም። በቃ ከምዚ የለን እቲ ሓድነት። ሑስኒ ሙባረክ ድዩ ዝበሃል ነይሩ? ሑስኒ ሙባረክ ሰይጎሞ። መን መፅዩ? ዕሉል ሓደ ጃና ሰብ ኣምፂኦም። ምስ እስራኤል ኦልሞስት ኣዋጊእዎም ነይሩ። በቃ ሙስሊም ብራዘርሁድ ዝበሃል ፅሉል ፅሉል ፅሉል። እው ዝወዲ ዘየልክን ከኽስረና እዩ ሰብ ኢሎም። ሰብዓታት ሰብ ከሲርና፣ ሕጂ ከዓ ሰብ ከኽስረና እዩ። በቃ ከነልግሶ ኣለና ተባሂሉ እቲ ሚሊታሪ ኢንቮልቭ ገይሩ ኣልጊስዎ ማለት እዩ። ዕድለኛታት ኮይኖም ግብፂ። ኣብዚ የመን ከዓ ትርእዮ ኣለኺ መሽክናይ ሰብኣይ ከማን ኣብ ኤርትራ እዩ ተወሊዱ ድዩ ገለ ተማሂሩ እዮም ዝብሎ እቲ ወዲ። በቃ ጥዑይ ሰብኣይ እዩ። መርሖም ነይሩ ብስነ ስርዓት። ሓንሳእ ኣብ ማኪንኡ ፈንጂ ተገበሩ፣ ሓንሳእ ኣብ መዓኮሩ ፈንጂ ተገበሩሉ። ካብ ክንደይ ነብሰ ቅትለት ድሒኑ መጠረሽትኡ ኣልጊሶሞ። ኣልጊሶሞ ዓዲ ርኢኽያ ናበይ ተቐይራ። ሕጂ ተሪእኽዮ እቲ ህዝቢ ኤርትራ ከምዚ ስኢሉ ብፀማም እዝኑ ዝድግፍ ገለ ኮይኑ ዘይኮነ ፍርሒ ኣለዎ። ፍርሒ ኣለዎ። ኢሳያስ ኣልጊሰስ መን እየ ከምፅእ? እወ እሞ ህዝቢ እንድሕር ሓቢሩስ ፍርሒ የለን። ሕጂ እቲ ፀገም እቲ ሕብረተሰብ ሓደ ስለ ዘይመፅእ እዩ። ሕብረት ደኣ እሞ ነጊረ ንቐፅል ደሞ። ደሓን ኣብዚኣ ትጋገዩ እንድኹም ዘለኹም እቲ ኣታናትናኹም ሳሚ። እንታ ዛርቡና እንዶ ኣብ ናተይ ታራ ዲኹም ኣኼባ ክትገብሩ? እወ ሕጂ ያ ወዲ ሓጂ ፅቡቕ ኣለኻ፣ ንሱ ኢና ከዓ ንብል ዘለና። ብኣውራጃ ብሃይማኖት ገለመለ ፀኒሑ እዩ። ኣነ ግን ኣብኡ ኣምላኽ መስገን ኣብ ኤርትራ ስለ ዘይዓበኹ ከምኡ ሽግር የብለይን። ፅቡቕ ኣለኻ። ሓማሴን ክፅረፍ ከሎ ገለ።